ኣክሽን። ንዓባታ ማይ ሃበኒ። ኣወላ ማይ ኣምፅኣ ቱስ። መስገን፣ ተጣፊና። ተጣፊና ዳ። ካት፣ ዋ። ክገይሽ እየ። ኣረ? ካብ ኣበይ ከም ዝብሎ የብለይ። እተሳ። እሞ በቃ፣ ካብ ኣበይ ከም ዝብሎ የብለይ ስደተይ። ግን ብጣዕሚ ኢኺ ትጋገዪ ዘለኺ። ብዘረባ ናይ ኣደይ ሰሚዕስ። ኣታ ዓሚት እዩ። ሞይተ እንዴ? ኣታ እስኪ ግሪል እየ ከመይ ኢሉ ስታይል እዩ ዛረብ ዘሎ። ኣነ ኣደይ። ምስ ጓል ኪዶ። ራእዩ ኣነ ቋሕ ኢለ ቁርፂ ኣይትካፈቱ። ዓመታት ፅርፅር ኣቢልንስ። ኣቲ ተማዓት ይወደይ። ዓመታት ኮለል ፀርፀር ኣቢልንስ። ዋ። ኮለል። ዓመታት ኣንታ እንታይ መዓት ይወደይ። ዓመታት ብእምቢ ሕሪርንስ። ብእምቢ? ብእምቢ። ብእምቢ። ብእምቢ ኢላ ትከና። ስሚተይ። እዚኣ ቋሕ ምባል ምባይ ፅብቕቲ እያ። ፅንሒ፣ ፅንሒ። እዋ፣ ኣብኣ ተፀንሒ። ቋሕ በለ። ፈትኒ፣ ፈትኒ። ሰልኪ ፈትኒ። ምስ ፈሰሰ። ኢድኪ በል ኣይትሕዚ። ሰልኪ ፈትኒ። ኣስተኻኽል። በቃ፣ ዲና። ቋሕ፣ ቋሕ። በሊ፣ ካሊእ ዲና፣ ቋሕ። ዲና፣ ሃሊ። ኔው። ኔው። ምስ ረኣኸ ኣክሽን። ገጹ። በቃ፣ ኣክሽን። ሄይ፣ ጠምትኒ። ኣክሽን። ከመይ ገይረ ኣጆኺ፣ ሓንቲ ግዜ ቋሕ ኢልኪ ድገድፈኪ ብተይ። ብጣዕሚ ትስመልስ ኢኻ። ረይ እሞ እንታይ ግበር መስለኪ? ጠምትኒ። ክገድፈኪ እዩ ሾ። በቃ፣ ኣልምድ፣ ኣልምድ፣ ኣልምድ። ተወዲኣ ዶ? እዚኣ እኮ እያ እታ ዘረባ። በቃ፣ ምልማድ እዩ ዝደሊ እቲ ቆልዓ። ረሲዐዮ እኮ ኮይነ ነዊሕ። ኣረ፣ ጠምትኒ ስቕ ኢልኪ። ኣልምድ፣ ኣልምድ። ኣክሽን። ለሚዳ ዶ? ኣይክእልን እየ። ሓንሳብ፣ ሓንሳብ ይከፈት። እዘን ክልተ ራእየን፣ እዘን ክልተ ራእየን። ስልኪ ጠምቲ። ጠምቲ። ሓንሳብ ጠሚቱ። ካለ ጠመታ ነበር ክትለምድ እያ ትደሊ ዓይኒ። ቋሕ፣ ቋሕ፣ ቋሕ ተቢልካ ከፈተኻ። ዋ፣ ከመይ ኢለ እየ ሕጂ? ሕራይ ኢለ እየ ከየብቅዕ ካልኣይ ዘረባ። ከብቅዕ፣ ከየብቅዕ፣ ከብቅዕ። ሕራይ ኢለ ከብቅዕ ካልኣይ ዘረባ ክዛረብ። ሕራይ ኢለ ከለኹስ እዩ እቲ መልእኽቲ። ኣክሽን። ከመይ ገይረ እየ ሕጂ? ሕራይ ኢለዮ ከየብቅዕ ካልኣይ ኧረ ቅዱስ። ከብቅዕ ወይስ? ሕራይ ኢለዮ ከብቅዕሲ ካልእ ዘረባ ክዛረብ። ከብቅዕ ኣይኮንኩን ድየ ዝብል ዘለኹ? ከየብቅዕ ትብል። ከየብቅዕ ድየ ዝብል ዘለኹ? ኣብዚኣ እየ ከይትህልዎ ቅጥፍ በለያ እሞ፣ ኣብዚ ትሕወስኪ። ሄዲ። ኣክሽን በላ። ወስኸሉ ንእሽተይ ስኒተ። ንዓይ? ኖ፣ ኖ። ነቢዕ ኣነ ንባዕኸ። ማሚ፣ ነገራት ኣይተካብዲ። ቴክ ኢት ኢዚ። ኣነ እኮ ሰብ ኮነ ኢልካ ንኻስሕቕ ኢልካ ሰሪኣ። ቴክ ኢት ኢዚ። ኣነ ጎይለ ክሓልፋ ደልየ ኣለኹ፣ ጎይለ ሳላ። ኮነ ኢልካ እንዲያ ፂሕካ። ቴክ ኢት ኢዚ፣ ኖርማል፣ ኣቕልላ። ቴክ ኢት ኢዚ። በቃ፣ ኢዚ ይባላል። ኣይሓሰብኩን፣ ብእውነት፣ ኣነ ብግደፍ፣ ግደፍ፣ ግደፍ፣ ግደፍ መሰላ። ማሚ፣ ነገራት ኣይተካብዲ። ቴክ ኢት ኢዚ። ኣነ እኮ ኩሉ ሰብ ዝኣኸልኩ ሰብኣይ እየ። ማሚ። ተመለስ ንቕድም ናብ ጣሽሙኻ ገጽካ ስሕቕ። ታቶን፣ ታቶን። ቶን ገጽካ እውን ስሕቕ ኣሎ። ኮነ ኢልካ በቃ። ኣፍካ ሓቲምካ ከለኻስ ገጽካ ስሕቕ። እንታይ ግበራ? ግደፋ፣ እታ ቴክ ኢት ኢዚ። ኣቕልል ኣቢልካ ረእዮ። ኖ፣ ኖ፣ ናይ ካናዳ እኮ ኢኹም ስእሉ። ኖ፣ ኖ፣ ደሓን። ገለ ነገራት ስቕ ሓውስ ኣሎ። ሓውስ ኢልና ኢና። ክብሎ ኢና፣ ሓንቲ ናይ። ማሚ፣ ነገራት ኣይተካብዲ። ቴክ ኢት ኢዚ። ኣይብላን እዩ። ኣይብላን። ኣውፂእኻ እንዲኻ ባዕልኻ፣ ኣይብላን እዩ። ቴክ ኢት ከምቲ ኬር ትሰዳ። ምባል ኣይኮንኩን። ካት፣ ካት፣ ኩላትካ ካት። ሕጂ እንታይ ግበር? ግደፍ። ግደፍ፣ ኩላትካ፣ ፊልም ግደፍ። እታ ናይ መጀመርያ ቃል ትወስድዋ ምስ ግን ንቐጽል። መጀመርያ ደሓን እወ፣ ደሓን ንመርጽ ኢና። ናይ ሓቂ። ሬዲ? ምናልባት እዘን ትገብረን ዘለኻ ኣብቲ ኣርሞን ሚድያ ከይትርኢ።